مخاجركا تمت تعذبا حابتم بتفترو عدوها يزربا بعد عبيت خانة عبيت تبا تشعت بخيرات قراتي خزبا بحقز وريدكا عادت بمنصورا تسني عالي قدر كسب دب حمورا سفيه قل بركنا جماري نايسورا ربع بركة عردايب ستح الربع زرا أفعبت نسنعفا أنقل كل كارورا مرسى تخلاي قلبوب محميد نزهرا قبر وقت عالجنة قرقر أسمرا عرق مس حليبات ناجي قان السفرا مهاجر كات أمت تعذبا حابتم بتفترو عدوها يزربا بعد عبيت خانة عبيت تابا تشعت بخيرات تباعي كذبا زورا مخاجر كاتمت تعذبا حابتم بتفترو عدوها يزربا بعد عبيت خانة عبيت تابا تشعت بخيرات تباعي كذبا بخيرات تباعي هزوان بسعة بخيرات تباعي هزوان بسعة بخيراتنا تباعي هزوان مذكر እዚ መደብ እዚ ኣብ ማሕበራዊ ታሪኻውን ካልእ ትሕዝቶታትና መልኪቱ ታሪኽ ሕሉፉን ህልውን ዛንታት ማልን ሎምን ዘካፍልን ዘዘንቱን ሰሙናዊ መደብ እዩ። ሰላምታና ይብጻሕኩም ኣስመራን ዝመደበሩ ድምጽ ሓፋሽ ኤርትራ ኣገልግሎት ትግርኛ ኣብ ምክትታል ትርከቡ ዝኸበርኩምን ዝኸበርክን ሰማዕትና እዚ መደብኩም መደብ መዘክር እዩ ኣብ ናይ ሎሚ ትሕዝቶ ዝመደብን በኣር መፈጸምታ ብዝብል ናይ ገበርስም ኣብ 2016 ዝተሓትመት ብ25 ደረስቲ ዝተጻሕፉ 36 ናይ ገድሊ ዝኽሪ ዛንታታት ዝሓቆፈት ብዛንታታት ተመኩረ ገድሊ ቅጽ 4 ካብ ትፍለጥ መጽሓፍ ዝተወሰደ ኮይኑ ኩናት ካብ ስነ ፍልጠት ንላዕሊ ስነ ጥበብ እዩ ኣብ ትሕቲ ዝብል ኣርእስቲ ብጀነራል ፊሊጶስ ወልደ ዮሃንስ ተዘንቲዩ ዝሰፈረ ትሕዝቶ ኢና ሒዝናልኩም መጺና ዘለና ነዚ ዝንቶ ዛንታ ለጊብካ እንተ ዘይሓስካዮን ሰሚርካ እንተ ዘይስዒብካዮን ብጽሞና እንተ ዘይተኸታቲልካዮን ንምርድኡ ኣሸጋሪ እሞ ነዚ ኣርእስቲ ንገለ ክፋላት ኣከታቲልና ናባኹም ከነብሎ ስለ ዝኾና ንዝያዳ ንጹርን ርድኡን መልእኽቲ ምርካብ ኣቐዲምና ወትሩ ኣብዚ ሰዓት ክትከታተሉና ምሕጽንታና እናቐረብና ናብ ትሕዝቶና ክንሰግር ሰናይ ምክትታል ክኾነልኩም ድማ ንምነ ኩናት ካብ ስነ ፍልጠት ንላዕሊ ስነ ጥበብ እዩ ጀነራል ፊሊጶስ ወልደ ዮሃንስ ኩናት ካብ ስነ ፍልጠት ንላዕሊ ስነ ጥበብ እዩ ልክዕ ከምቲ ክልተ ጋንታታት ኩዕሶ እግሪ ክገጥማን ከለዋ ተጻወቲ ዘይስተብሃልሉ ክፉት ቦታታት ደገፍቲ ወይ ተዓዘብቲ ዝርእይዎ
ኣብ ሓደ ንጽል ውግእ ድማ ካብቶም ኣብ ውሽጢ ሩሱን ግጥም ዝተጸምዱ እቶም ብየማነ ጸጋም ብተዛማዲ ኣብ ፍኹስ ዝበለ ግጥም ዝህልው ብዝያዳ ድማ እቲ ኣብ ቀረባ ርሕቀት ኮይኑ ውግእ ዝመርሕ ኣዛዚ ክምዝመዝ ዝኽእል ድኹም ጎድኒ ጸላኢ ናይ ምልላይ ዕድል ኣለዎም። እቲ ፍልልይ ደገፍቲ ጸወታ ኩዕሶ እግሪ ናብ ሜዳ ኣትዮም ክዋስኡ ዘይፍቀደሎም ምዃኑ እዩ። ኣብ ውግእ ግን እቶም የማነ ጸጋም ናይ ትሩስን ግጥም ዘለዎ ሓለፍቲ ንእለት ትዕዝብቶም ዘምጽኦ ሓሳብ ንምትግባር ተበግሶ ክወስዱ ዝተፈጥረ ሓድሽ ኩነታት ኣብ ትሕቲ ቁጽጽር ራእትዮም ናብ ረብሖኦም ክቕይሩ ይኽእል እዮም። ኣብ ዛዛም ውግእ ደቀ ምሓረዩ እቲ ብ19 ጉንበት 1991 ዝጀመረ መጥቃዕቲ ንጽባሒቱ 20 ጉንበት ኣብ ወሳኒ መድረኽ በፂሑ ነበረ። ኣሃዱታት ክፍለ ሰራዊት 85-16 ብድርኡ ኣብ ዝተኻየደ ውግእ ከይተታሕዘ ተሪፉ ዝነበረ ናብ ጉራዕን ዓዲ ሃርምን ዘእቱ ዓድታት ጸላኢ ብሓያል ውግእን ከቢድ መስዋዕትን ተቖጻጸረኦ። ኣብቲ ቀዳማይ መዓልቲ ኣዘስቲ ክፍለ ሰራዊት 52 ኣነን ኣማኒኤል ሃይለን ማለት ሃንጀማ መእዘዚና ኣብ ደግራ መሬቶ እዩ ነይሩ። ኣፈልባ ምስተታሕዘት ከዓ ኣነ ንኣፈልባ ሰጊረ ኣብቲ ንደቀ ምሓረን ንጎልጎል ሓመስን ዘማዕዱ ካብ ጽርግያ ንወገን ደቡብ ዝርከብ ዘርእዝጊ ማለት ወዲ ሽፍታ ዝመርሓ ቦጦለኒ ዝነበረቶ ተረተር መእዘዚተይ መስሪተ ሽዑ ድማዩ እቲ ኣብ ውጥን መጥቃዕትና ዝሓጸጽናዮ ካልኣይ ገጽ ናይቲ ውግእ ሃጓፍ ከም ዝነበሮ ቅልዒሉ ዝተራእየኒ። እቲ መደብ ክፍለ ሰራዊት 16 ብመካናይዝድ ኣሃዱታት ተሰንያ ንዓዲ ጎልጎልን ትኹልን ክትኣትዎ ነይሩ። በቲ ሽዑ ዝተዓዘብክዎ ግን ፍጹም ክኸውን ዝኽእል ኣይነበረን። ኣብ ግዜ ውግእ ካብቲ ጸላእትና ከይተረፉ ዝመስከርዎ ባህርያት ሰራዊት ህዝባዊ ግንባር ሓደ ባዕላዊ ተበግሶን ልዑል ናይ ምትዕጽጻፍ ክእለትን እዩ። ሓደ ካብ ኣዘዝቲ ሰራዊት ደርግ ዝነበረ ጀነራል ኣበራ ኣበበ ኣብታ ካብ 1979 ክሳብ መወዳእታ 1981 ዝጥቀመላ ዝነበረ መዘክሩ ማለት ኖትቡክ ነዚ መለለይ ሓለፍቲ ህዝባዊ ግንባር ዝኾነ ባህሪ ብንጹር ኣስፊርዎ ኣሎ። እታ መዘክር ጀነራል ኣበራ ኣበበ ኣብ ክፍላ መጋቢት 1982 ካብ ግንባር ሰሜናዊ ምብራቕ ሰሓል ክወፅእ ከሎ ምስቲ ንጀነራል ሁሴን ኣሕመድ ዘረከቦ ሳንዱቕ ዝተረፈት ኣብ ምድምሳስ ውቃው ዝረኸብናያ እያ። ጀነራል ኣበራ ናብ ኣዘዝቲ ካልኣይ ኣብዮታዊ ሰራዊት ናይ ዝጸሓፎ ደብዳቤ ቅዳሕ ኣብታ ኖትቡክ ሰፊሩ ነበረ። ከም ዝስዕብ ድማ ይብል ሞራል ሰራዊትን ህዝብን ሓፍ ከነብል ብምሕሳብ ንወንበዴታት ኣነኣኢስና እነቕርቦ መግለጺ ሳዕቤኑ ሓርገኛ ክኸውን እዩ። ሰራዊት ሻዕብያ ሞራሉ ወዲቑ እዩ፣ መግብን ጠያይትን ወዲኡ ኣብ ሓደ ጎበይ ተሸጊጹ ዘሎ እናበልና ንግሆን ምሸትን ዳንኪራን ወቅዓሎና። ኣብ ሜዳ ዝንዛሕ ዘሎ ፕሮፓጋንዳ ምስቲ ኣብ መሬት ዘሎ ክውንነት ዝኸይድ ኣይኮነን። በዚ ድማ ሰራዊት ብዘይ ቅሩብነት ናብ ኩናት ይኣቱ ስለ ዘሎ ቅልጡፍ ሞራላዊ ውጥቀት ከስዕበሉ ይኽእል እዩ። ሰራዊትን ሓለፍትን ሻዕብያ ግን ከምኡ ይኮነን። ሓምልን ዕንጨይትን በሊዑ ካብ ሰራዊትና ጠያይትን ኣጽዋርን እናወሰደ ክዋጋእ ዝኽእል ሰራዊት ኣለዎም። መራሕቲ ጋንታታትን ሓይልታትን ሻዕብያ ቦታ ተታሒዙና ኢሎም ከም ሰራዊትና ንላዕሊ ኣይጠርዑን እዮም። ቦታኦም ባዕሎም ብጸረ መጥቃዕቲ ዘምልስዮም ከጥቅዑ ከለዉ ቦታ እንተተሪርዎም ንላዕሊ ይኮኑን ዝጠርዑ። ምስ የማነ ጸጋሞም ዘለዉ መዛንኦም እናተረዳድኡ ባዕሎም ይፈትሕዎ። ጽናሕ እስከ ንዓይቲ ጥዕም እዮም ዝበሃሃሉ። ጀነራል ኣበራ ኣበበ ብፍላይ ኣብ ልዕሊ መራሕቲ መሳርዕ፣ መራሕቲ ጋንታታት፣ መራሕቲ ሓይልታት ህዝባዊ ግንባር ልዑል ኣድናቆት ከም ዝነበሮ ዝተረኽበ ጽሑፋቱ የመልክት። ብርግጽ ድማ ውግእ ንኣዘዝቲ ህዝባዊ ሰራዊት ካብ ስነ ፍልጠት ንላዕሊ ስነ ጥበብ እዩ። ነዚ ኣብነት ዝኸውን ፍጻሜታት ኣብ ታሪክ ህዝባዊ ግንባር ጸብጺብካ ዝውዳእ ኣይኮነን። ኣብ ዝተፈላለየ ጽፍሒ ሓላፍነት ናይ ተዋጋእ ሰራዊት ዝነበረ ተገዳላይ ዘጋጥሞ ዝነበረ ኩነታትን ንምፍትሑ ዝወሰዶ ናይ ገዛ ርእሱ ተበግሶታትን ዘርእዮ ዝነበረ ተዓጻጻፍነትን እንተዝጸሓፍ ዓሰርተታት ከብሕታት እውን ኣይማእኸሎን። ካብቲ ብዙሕ ኣነ ብኣካል ዝወዓል ኩሉ ፍጻሜታት ሒደት ኣብነት ከነቐርብ
ኣብ ውግእ ዓዲ ሓወሻ 1977 እዩ ሓይልታትና ኣብ መንጎ ዓዲ ሓወሻን ዝግብን ድፋዕ ሒዘን ነበራ ካብ ከረን ዝመፀት ኣሃዱና ብርጌድ 23 ናብቲ ግንባር ምሸት ኣትያ ኣብቲ ቦታ ዝጸንሐ ሓይልታት ንጽባሒቱ ወጋሕታ መጥቃዕቲ ክፍንዋ ተዳልየን ጸኒሕናና ካብተን ሽዑ ናብቲ ግንባር ዝተደረባ ኣሃዱታት ሓንቲ ቦጦሎኒ ተጠውያ ናብ መንጎ ጸሎትን ዓዲ ሓወሻን ከምትኣቱ ተገብረ ሰራዊትና መጥቃዕቲ ቅድሚ ምጅማሩ ግን ሰራዊት ጸላኢ ቀዲሙ ኣጥቀ በዚ ሃንደበታዊ ፍጻመዚ ብፍላይ ሓንቲ ብሰሜናዊ ምብራቕ ናይ ዓዲ ሓወሻ ዝነበረት ቦጦሎኒ ቦታኣ ስለ ዝገደፈት ድንግርግር ተፈጥረ ኣብ ከምዚ ኩነታት እታ ብወገን ጸሎት ዝተጠውየት ቦጦሎኒ ንኣዘስቲ ናይቲ ግንባር ረኺባ ንጸላኢ ብኩሊቱ ከተጥቅዖ ከም ዝጥዕማ ሓቢራ ምስተን ብፊተፊተን ብወገን እምበይቶን ዓድሃ ከፋን ጸረ መጥቃዕቲ ክገብራ ዝዳለዋ ዝነበራ ብምውህሃድ ብኩሊት ንዓዲ ሓወሻ ኣትያ ብቕጽበት ናብ ጸሊም ጽርግያ ወሪዳ ነቲ ኩነታት ብመሰረቱ ቀየረቶ እዚ ባዕላዊ ተበግሶ ናይታ ቦጦሎኒ ንመጥቃዕቲ ጸላኢ ኮሊፉ ንጸረ መጥቃዕትና ልዑል ናህሪ ዝወሰኸሉ እዩ ነይሩ ኣብ ታሕሳስ 1977 ኣብ ከባቢ ያንጉስ ድፍዓት ሒዝናሉ ኣብ ዝነበርና ግዜ ደጎሪ ኣጥቂዕና ንምቁጽጻር መጽናዕቲ እናካየድና ጸላኢ ቀዲሙና ሰፊሕ መጥቃዕቲ ጀመረ ንመጥቃዕቲ ጸላኢ ድሕሪ ምክልኻል ከዓ ነቲ ኣቐዲሙ ዝተሓስበ መረብ ብጸረ መጥቃዕቲ ክንቀጽሎ ወሰና ጸረ መጥቃዕቲ ምስ ጀመርና ብጸጋም ብሸነኽ ሰሜን ዝተንቀሳቐሰ ኣሃዱታትና ንገለ ቦታ ክግዝግስ እንከሎ ሸነኽ ጽርግያ ግን ጸላኢ ብብዝሒ ሰራዊት ታንክታት መዳፋዓትን ፋሉላትን ስለ ዝረገጦ ንቕድሚት ምቕጻል ኣይተኻለን ኣብ ከምዚ ውጥር ሃዋህው ክሳብ ሽዑ ኣብቲ ውግእ ኪኣትወት ዝጸንሐት ብርጌድ 23 ቦጦሎኒ 2 ናታ ተበግሶ ክትወስድ አንቀረት ንመሪሕነት ናይቲ ግንባር ድሕረ ምሕባር ከዓ ከይተራእየት ንውሽጢ መስመር ጸላኢ ሶሊኻ ብምእታው ንደጎሊ ብሸነኽ ደቡብ ባስካማይ ዝርከቦ ከባቢ ሃንደበት ስለ ዘጥቅዐት ሰራዊት ጸላኢ ዝርግርግ ኣተው ሳላዛ ቦጦሎኒ እዚኣ ድማ እቲ ግንባር ሃደሽደሽ ኢሉ ተኸባኺብካ ናብ ከባቢ ሕርጊ ጎንፎርቶን ምብጻሕ ኮነ ኣብ ሓምለ 1979 ሰራዊትና ንሓሙሻይ ወራር ጸላኢ ኣብ ዝምክተሉ ዝነበረ እዋን ኣብ መበል ሻውዓይ መዓልቲ ናይቲ ወራር ጸላኢ ብሙሉእ ሓይሉ ብሕዳቕ ናይ ኣግራዕን ካብኡ ንደቡብ ገጽን ክወርድ ኣብ ልዕሊ ቦጦሎኒታት ኣብ ልዕሊ ብርጌድ 44 ቦጦሎኒ 3 ብርጌድ 23 ቦጦሎኒ 3 ብብርቱዕ ደብዳብ ነፈርትን መዳፋዓትን ተሰኒዩ መጥቃዕት የካይድ ነበረ ኣብቲ እዋንቲ ኣነ ማለት ኣዛዚ ብርጌድ 44 ምስታ ሰሜን ናይ ጎቦ መእደነ ዝነበረት መኮነን ተኽለን ማለት ጉብጣን ደስታ ዓለማንጁስን ዝመርሕዋ ብርጌድ 44 ቦጦሎኒ 2 ነበርኩ ቅድሚኡ ንሓሙሽተ መዓልታት ኣብ ዝተኻየደ ግጥም ሓይልታትና ካብ ደብዓት ዝውንጨፍ ዝነበረ ሓያል ደብዳብ ኩሉ ዓይነት መዳፋዓትን ታንክታትን ነፈርትን ተጻዊረን ርሱን ናይ ኢድ ቢኢድ ውግኤና ካይደን ሓምለ ስለ ዝነበረ ኣብ ትሕቲ ብርቱዕ ፀሓይ ንሰለስተ መዓልቲ ብዘይ ምግብን ማይንና ተዋጊና ኣብ መንጎናን ኣብ መንጎ ጸላእን ሓንቲ ንእሽቶ ማይ ዝርከባ ሩባ ነበረት እቲ ሓደ ደንደስ ንሕና ስግርና ድማ ሰራዊት ጸላኢ ሒዝዎ ስለ ዝነበረ ክልቴና መሬት ምስ ጸልመተ ኣብታ ማይ ክንበኣስ ንሓድር ነበርና ድሕሪ 5 መዓልቲ ግን ጸላኢ ቁሩብ ድሕር ስለ ዝበለ እታ ማይ ኣብ ትሕቲ ቁጽጽርና ኣተወት ኣብ ሻድሻይ መዓልቲ ጸላኢ ለይቲ በሃንደበትን ብተብተብን 500 ዝኸውን ብረታት ወላ ኣብ ድፋዕ ዝነበረ ከይልዓለ ናብቲ ዓብ ጎቦ መእደነን ካብኡ ንምዕራብ ናብቲ ብርጌድ 44 ቦጦሎኒ 3 ዝዓረረትሉ ከባብን ገጹ ተሰብሰበ ጸላኢ ካብቲ ቦታ ከም ዝተኣልየ መሬት ምስ በርሄና ፈሊጥና ብናይ ተብተብ ትእዛዝ ከም ዝኸረግን እቲ ገዲፍዎ ዝኸደ ኣጽዋራትን ዘይተቐብረ ሬሳታትን ይምስ
يمسكر نجر نايت أقوى كم زي كنا نتصبحيتو بمعراب بتي برجيد 44 بطولة الثلاثن برجيد 23 بطولة الثلاثن الزنبرة ناب أقرع نموراد زغنع حيال وق كهلو مقانو نمجنزابو أي تشجرنا مزحدش من قصات صلاعي قالك نحسب قد النبرة اتوم بسمين نكلت معزتي بزي وق زوعلنان شعوليتي صلاعي كابانا ني حدا نتفحموشت كيلومتر رحكات زيتا فنتتن انتاي نقبر نابتي بمعرابنا زلوا أهروتات تدريبنا نتمكل خال نحي اللورو ويس كالا أبتو وق مسرتا ولوت زمت نصلاعي تسفا زقرص ميلا نفتش زبل حطوتات العلم كان السلاسل جمرنا قوبا مقدنة أبكرمنا أبنى 4-5 كيلومتر رحكات أنك عريرنا نريو نبرنا أبتو قوبو أنتيناتات تزرقحو ريديوتات تتخيلا بواتها الدراو من العلو يرأينا نبرا نايتي بقدعتك أكشنا تمرحة نتمت قعتي زواها دزنبرة كولونيل كاسا قبر مريم مأزز مخاني دحر كابتوم استمارخ وستافات سراوي صلاعي كم زفلتنايو تكيك أشي مرح من قد تراياي نبرن راديو إنا تقطاتله أيناي حلافي نمن أهدو تدريب الله إن حبره أدلاي زخونا مخره يهب نيريو ناتي ناي إسياس تولده ود فلانسا ناي قبري ود حنبير دمتي سلازلاليو دما كالو جنا وق حادقنياك خون كم زخل درو برجيد 44 كاب كبسامتيو أبتو وق كم زعتوه ود فلانسا كاب النقفة أهروتات حيزو متي كم زلو حابيرو منبره أكم سكونتات أنن أزس بطولني على مانجوسن مكونن تخلن مالت قبطان نحد حدنا تلعزبنا ناب حدا ناب برجيد 44 بطولن الثلاثة حنت بطولني أموغا أبتني حامشتا معالتي مرير وق كبور مسواتي زخفلت حسكا مدراب لوت كم زيكل اتنكو لوت انفتحان كم زغل أماراتي زغبر كاجيركا سوليوكا أب مأززي كاسا قبر مارام بمئتاو نتئزي مبتان مخانو أب مدمدمتا بسحنا اتحساب صبعيو انت هنا كمتصوصواي وعلى أناتو أكساد دمو كاجر مسارسي صبو جن من كي سرع زبل حتوك صعب قد النبرة كملس زنبر حتو دمعيو بسمين وجن زنبر بوتاتات صلاقي قد جيرو زحزون تدافن بمخانو في تفيت الناتو وقعكا كديبو كبيد مسواتي زحتتيوم بز عفتزي مسلخو زبهال كم زي ركبن كم زي كعلن رقص كونه بوجن مبرا صلاقي كبتي أطوارو زتخللو سنكو زملالسلو وقعتو زقبللو بوتا عبدوعات مسريتو سلازنبرة كاب مقدنا ندوعات ملو معالتن ليتن نايت صلاقي من قصقاس زقارس أي نبرن بتخوين بتقن اتزحاشة أمارازي بوشة نغس لازنبرة أبتم رجاتي ودعنا كرمز فتس عمزي أسات 4 عامت يقبر مالت أبشحن شعات 175 نفر تبشينات إثيوبيا أب بلغات دبديبن قال أصوار مسك أتصلالنا مرحنة هزبا وحيلتات كفل عقاب أصوار ناب دبعات كقعس لزوسنة أب لعلواي دبعات أب إقرناي زحجي مزاربي كوين زلو أب إنبا مقدنة مالت مأززي كولونيل كاسا قبرا مراميو جعيزو أبتو وانتي أنا أبال إمدات لزنبركو نتوبوتا صبو جيري افولته اذكرني عشان شعت 175 نافختو كعن كلا كاب دبعت تبجسنا أب نافان زنبرا حيلتاتنا تتوكاسي كنبت حلن مس حمد كاريكارن قلب صوتن مسكنا موسى رابعة نجزيو أجمل جرفلنا بلنا نتوم بأبالات إمداد أزيو فتوات زنبرو أجمل شاغراين فانتومن كأ نتوم بصوت جرفنا لهم بوتانا مستملسنا نشعو حلافنا الشيخ عمر تقطع كما يلغك حقوس
እቶም አግባል ነፍስ ወከፎም 3 ኩንታል ዝስከሙ እሞኻ ካብ ሰብ ንላዕሊ ዝተዓለሙ ብለይቲ ብመንጎ ጸላኢ ከይበሉ ዝሓልፉ ኣብቲ ጽንኩር ናይ 1973 ናይ ገርገር ሱዳን ውግእ ጀብሃ ምስ ከበበትና ኣባላት ኤምዳድ ብዓይኒ መርፍእ ሓሊፎም ተተኳሰ ጽዒኖም ኣብ ዝተመልስሉ ስርሒት ዝወዓሉ ኣግማል እዮም ነይሮም። ሽዑ ሼኽ ዑመር ንዓይን ንመሐሙድ ሸነንን ሕጂ በዛ መእደነ ቆሪጽኩም ናዕፋኺትኩም ነቶም አግማል ትመልስዎም በለና ካብ ላዕለዋይ ደብዓት ተበጊስና ኣፍርቅ ጎቦም መእደነ ምስ በጻሕና ዓበይቲ ኣኻውሕን በዓትሳትን ምሕላፍ ስለ ዝኸልኣና ንሰሜን ተሰሊፍና ናብ ሩባ ሕዳእ ወረድና እንደገና ነዚ እንዛረበሉ ዘለና ብርጌድ 44 ቦጥላን 3 ብርጌድ 23 ቦጥላን 3 ዝዓረዳሉ ቦታ ብምድያብ ናብ እግራዕ ወረድና ንመእደነ ኣብቲ ግዜ ትኤ ንፈለማ ግዜ ዝፈለጥክዎ መእደነ በአግራብ አውልዕን ታሰስን በብዓይነቶም ናይ ከበሳ አግራብን ዝተሸፈነ ጎቦ ስለዝኾነ ክንብገስ ከለና ማይ ከምድላይካ ይርከቦ ይኸውን ካብ ዝብል ግምት ብዜካ ዕጥቅና ከምኡውን ሓንቲ በራድን 2 ኩባያን ቁርብ ሽኮርን ካልእ ዝኾነ ነገር ኣይተማላእናን ንእግረ መንገድና ሓንቲ ሰስሓቅ ቀቲልና ማይ ክሳብ ንረክብ ንሰከማ ኢልና ተሰኪምናያ ጉዕዞ ቀጸልና ወራሓቱ ግንቦት ሰነ ስለዝነበረ ግን ማይ ትመስከር ኮነ ከባቢ ፍርቅ መዓልቲ ፀሓይ ስለዝበርትዓናን ስለዝረኸምናን ኣብ ሓንቲ በዓቲ ንክልተ ሰዓት ዝኸውን ዓረፍና መሬት ከይጽልምተና ድማ ነታ ሰስሓ ደርቢና ተበገስና ከምቲ ዝገመትናዮ ማይ ከረኸብና መግቢ ከይለኸፍና ነዊሕ ስለዝተጓዓዝና ኣዒንትና ኣሕወዝዊዙ ኣብራኽና ክጠልመና ደለየ ብዝኾነ ሰዓት 7 ፈርቓን ናይ ምሸት ኣግራዕ በጻሕና እንታይ ንግበር ድማ ተባሃልና ኣጋጣሚ ከልቢ ስለዝነብሐ ኣብ ጥቓ ሓደ ደንበ ከም ዝነበርና ተረዲኡና ተኣለናዮም ኣብቲ ደንበ ዝጸንሑና ገባር ንባዕሎም እኹል ማይ ኣይነበሮምን ካብ ርሑቕ ቦታዮም ማይ ዝጓርቱ ነተን ዝነበርኦም ሒደት ማይ ተመቃርሕና ድማ ምስኦም ሓደርና ኣብ መጻጻኣና ምስ ሓበርናዮም መንገዲ ከም ዝተጋገናን ንመእደነ ብጫፍ ሸነኽ ደቡብ ወፂና እንተንነብር ዝሓሸ ምንባሩ እቲ ቦታ ወላውን ፎኪስ ጽዕነት ዝሓዘ ገመል ከም ዝሕልፍ ማይ ናይ ሕዳእውን ኣብኡ ከም እትርከብ ሓቢሮምና ንጽባሒቱ አንጊህና በሐመድ ድቤላ ናብ ጻብራ ማለት ናቕፋ ደይብና ንሙሳራብ ዓርኺብና ምስኦም ሓደርና እቶም ንፈትዎም አግማልና ሒዝና ኸኣ ንቦታና ክንምለስ ተበገስና ኣብ ምላሽና ጌጋና ኣሪምና በትልክዕ መንገዲ ብዘይ ዝኾነ ጸገም ሕዳእ ወሪድና ነታ ዝሰሓትናያ ማይ ሕዳእ ረኸብናያ አግማልና አስቲና ናብቲ ልሙዕ ጎቦ መእደነ ብደቡብ ወፂና ንቦታና ተመለስና ሰሜንን ሰሜናዊ ምብራቕን መእደነ እምበኣር ሽዑኡን ብድሕሪኡን ኣብ ንገብሮ ዝነበርና ወፍርታቴ ጋንታታት ዝሕብእን ኣብ ግዜ ክራማት ኣጣል ዝኸርማሉ በዓትሳትን ከም ዘለዎ ጽቡቕ ጌረ ዝፈለጥክዎ ሎሚ ኣብዚያ ኣኽለና ዝኸበርኩምን ዝኸበርክን ሰማዕትና ዝተመደበልና ግዜ ድማ ኣኺሉ እዩ ዘሎ ከምቲ ኣብ መእተዊ ዝሓበርናዮ መቐጸልትኡ ዝመጽእ ሰሙን ተኸታተሉ ምሳና ሓቢርኩም ብምጽናሕኩም ድማ ብልብየ ዘመስግን ንኹልና ሰናይን በረኸትን ዝሰፈኖ ቅንያት ይግበረልና ሰላም